ሬድዮ ኤረና ናጻ ድምፂ ኤርትራውያን خبراب يمسكن سمعنا لخدو هو سمعك له حرقت يا قني لي كبرتي هبلي كبرا سمعتي ريرنا نزارولو استي ازي زحزنا قطامي اب حواتنا دكانسيو زقاط مدلو بسوتن قتل زملكتيو نزي زملكت كساب تفصم زلو تدغاغا مخنزارولينا مفتاح حساب زركب كنزاربينا حجون حمشيتي حفتنا قالنا اب اوروبا تقتيلا لا بسبايا مخاب خرا ازي بطعمي عزيز حزن كم حبرتسبن كم هاجرن كل ነገር ወንዚፍና خنزارولو مفتاح خنا ناديلون ስለዝግባና ነዚ ዝምልከት በዓል ሞያ ስድራ ቤታው ጉዳያት ኣብ ማሕበራዊ ሕዌትን ድሕነትን ኤርትራውያን ኣተኪሩ ብቮለንቱ ፍጥነት ኣብ ማሕበራዊ መራኸቢታት ንማሕበራዊ ሕዌትን ድሕነትን ሕብረተሰብና ኣተኪሩ ዝተፋላለየ ሰባት ብምዕዳም ንጥፋበርክቶ ዝገብር እዩ أتخبراب موضوع قداي كمزي أقدمنا دسمعنايو أزي زحزن زيناتات الدجاجة مالو بإسرائيل جميرو أب إسرائيل بتدجاجة مرة يروح حج خاب أوروبا بزيادة حمشاي بس يحلو تقرر بجزي تنا أربعة وش أحد صومنين حج خا حنت سعيبات تنالا بخمي خاخد قلت أسكي نزز خون مجلس لك هدورو بوني جمر عرقو مجمرة مسكنا كسلة زعد لزين سلتي قرم مأتون إذ كنتات إذا سمعكوا أنا وأنتم مالي سمعيه بزي ما تنسنبيده ندعي إذا الكاخت قلت أو يورتعي إذا غمزيو إلكا شم كتبه بتعمي زورتع بحافظ شو جن زبيته وعمت مقانون باترن ويدماتي تدقاقي مزر أزلو نجر جن ذا الشغل على رأستين تدقاقي مو أبزن أربعة أبزن حموش أحد ناس تفتسامة حدا سو أيون سويتو زقتل زلو زلازي تداتا نتصوري زلو مالتي ناي سوقوت عمت أب دك أنستيو خساب موت خساب كتلت زبتسي كالا أي برقت سنا أمراء وخناتات بفلاي زب أوروبا أنا بإسرائيل نزحلفو مقدران سدتن مهرمتن السوز سعبو زي كسون سنا أمراء وخناتن زي كعد حكيم تخوناقن እቶም ደቂ ተባዕትዮ ጥራይ ኣይኮነን ብኡ ዝሓለፉ እተን ደቂ ኣንስትዮ ናብኡ ምህላወንሲ ብብዙሕ ማህሰይቲ ኳዳ ከም ጓል ኣንስተይቲ በቲ በረኻ ብበዓል ሲናይ ብበዓል ሰሃራ ክሓልፋ ከለዋ ዝገደደ ማህሰይቲ ከም እዩ ዘጋጥመን ዘሎ ስለዚ ጾሚቕካ እንተዳ ኣውፂኻዮ እዚ ናይ ስነ ኣእምራዊ ኩነት ኢልካ ክድን ኣቢልካ ትኸይድ ዘይኮነሲ ወላውን ስነ ኣእምራዊ ኩነት ከም ረቋሕ እንተሃለወ እቲ ቀንዲ ሽሙ እንተሃብናዮ እዩ ንድሕነት ከኺደና ዝኽእል أنا كري أقول لك دم ما بتعزبتي بزن دحلف عموش تطري زي كونات نايك المحجز نبرة تريوتات زي زبيتها وعمتي زبيتها وعمت كن بالكلنا دم تي سوأي جيب مثاليتاتنا بوز حب أب سوأي نغنى تكر تسوأي أبتا سبيتي زعلو ويدما زعرفو ناي حيلن ناي مقوت أرن زمته ويدما بحري power and control إذا بحر إذا دما ناي power ناي حيلن ناي مقوت أرن طموح ويدما شوهاد دما أبزي موداتو أبزي يتعرفوا إلكا أيت دارت يبل أبزي مسبت حست أتوقبليو أي تبلوني قبل علزي ناي عمت دليتن حقنا شعوتي حركان كام مقوت أر مسآن ويون زي رجوع سنا أمراو خناتاتهم هلاو ويون كال مخنيتات نام تخاخ ستايك تكبرخ مرة ودخلوا الخون تا عنكوار ويدما تحمرت ناي ذا قداي زي آخر ري آخر قلنا جن أزين دانا هارز خيد زلو ناي domestic violence ويدما ناي زبيتا وعمت ترئيو برقت أبكال عليتات الله برقت أبكال زرقتات الله أب أمريكاون كوم ودلو بكال عليتاتون الله ناتنا جن مست وحدنا هجراو قداي مالتي endemic يختبلو تخيلها فلاي تبسدد زلو أزيو زي الشغل كم زبال كيو دما عرفت زغل كونتاتي أتتأنك هاي تفلت فوسي ركبني مجم أتتأنك بزح ناي كاب رئيتاتينا خنبقس مالتي بمصنعة تسنى نغريلن بوليتيكا وملكع كتحزوز دلي سوات هلو قال يوم كا أتني إرترا وحفشوني إرتراويان مبتتان سدرا بيتات بحفشو زحلفة 3 عامت إرترا وحبرة السب بخبيس لتهرمي إرتراوي متأسار تخلو محورة وعلباتات سلتباتات خيو زخانة تم بوليتيكينياتات حلافنت كسكمو ميدليو زخوننا تاو تنتانديو نسخاخن بعل مويا تي محبراوي معلمة ويدما فابريك مبتتاخو حاجة عبرة واحية مغنياتو تي أبيت كخونكا بعد خونكا ناتكا سابورت سيستم ويدما حقستي محازوتكا
أديها سدرابيت كاب كرباب زلولو كيد الكان أبغى تحبالو وين نت سبعي وين يعزلو أيا ويجلا زي مهلاو نبينو نتخصصي مقبارون هيوت كجت مقالو ناي سدت كونت كوتا زمتو كوسخلو خيل يورغودو يومون غدو قاينت كي بحر مالتي تتازر اجن ابتا بحر يازل مالتي سلامتا يقولوا بمكرا زحلفه خلاتنا اني بتي محبراوي قناتات زغاطمنا زلو خلات ناب كلاتنا يزلو مش سلامتا يو اب حيدت سبات ناب دومستيك فايلنس وي زبيتاو عمت تتكور تلالكا زرئي ناي عمت سلازلو دليت ناي مقوصصارن دليت ناي ملكن أبانستخا سلازلوي أب سبيتخا سلازلوي إذا تقوم حزقا أخم تزبلنا بأقو خيط سلازي كوني سلازي contributing factor ويدما أستواز أزقبر رواحي خوي نخر كبكالي نسو يت እንኮት አንቂ ወይ ድማ ንሱ ይጽቀንድ ምክንያት ኢልካ ከድኖግን አጸጋሚ ናይ ሓስቦክሎ ደቂ ተባዕትዮ ንደቂ ንስትዮ ክመልክዎን ካብ ምድላይ ወይ ከምቲ ቀደሙ ናብ ዓድና ጓል ኣንስተይቲ ንሰብኣይ ተኣዚዛ ተቐጥቂጣ ትኸይድ ስለ ዝነበረት እዚኣ ድያ ሕጂ ኣብዚ ስደት ክትግበር ትድለ ደላ ኣተኽብራብ ወልኮም ይዝመስል ኣነ ኳነቲ ኣብ ባህልና እውን ምስ ባህልና ነው ባህልና ቆሚዩ ኣብ ባህልና ካብ ባህልና ኢና ገለ ዝበሃል ምኽኒታት መፅእ እንዲ ግን ኣነ ንስኽን ፅቡቅ ጌርና ንዝክሮ ሓረጉ ሰብኣይ ንሰበይቱ ዝቀተሎ ተርእዮ እንዴ ኣነ ይዝከረኒ ቀደም ኣብ ግዜ ደርጊ ሓደ ጦር ሓንቲ ኣብያቶ ቀቲልዋ ገለመለ ንሰምዕ ግን ከምኡ ኣይስማዕኒ ሰብኣይ ንሰበይቱ ምቕታል ዝረአ ዘሎ ሕጂ እዩ ስለዚ ንባህሊ ኣብኡ ከለና ከነላግበሉ ኣነ ጉቡእ ኮይኑ ይስማዕነኒ ብርግፅ እንታይ ድም ድብሉና ደለው ዝማሕበራዊ መራኸቢታት ትከታተሎ እንተሊኻ ዋላ መራሕቲ ሃይማኖት ዝበሃሉ ዛዕባ ሃይማኖት ንስብኺና ዝብሉ ከይተረፈ ተንደቂ ንስትዮ ባህሪአን ስለ ዝቐይራ ናይ ኣዴታተን ባህሪ ከም ትሕትና ናይ ጓል ኣንስተይቲ ስለ ዘጥፍኣ ዓይኖም ኮንቁሮኦም ስለ ዝደልያ ማዕረማዕሪኦም ስለ ዝምልሳሎም ካብኦም ወፃኢ እውን ካልእ ስለ ዘቕንኦም ብዝብል መዓት ቁፅሪ ዘይብሉ በደላት ነተን ደቂ ኣንስትዮ የሰክምዎን ኣለው ባህርያት ናይ ተን ደቂ ኣንስትዮ ኤውሮጳ መፃ ቀየር ስለ ዘሎ እዩ እሰን ቀየራ ኣለዋ ተማወዳት ከቀየር የለውን ከም ኣቦታቶም ክኾኑሉ ደልዩለው እሳተን ከዓ ከም ኣዴታተን ክኾና እኽእላ የለዋን ኣብዚ እቲ ግጭት እዮም ዝብሉና ደለው ብዙሓት ማለት እዩ ውሕዳት ዘይኮኑ ሰባት ሃይማኖት ንባዕሉ ክንመፅኦ እንዲና ንዕኡ ሽም ወይ ድማ ሽፋን ጌርካ ነቲ ዓመፅ ንዘይምባል እዚ ኸዓኒ ሸፊንናዮ ሓሊፍና ዝዕረ ኣይክእልኒ ቀዳይ ነገር ባህሊ እንተዳኢልና ንብል ኣለና ኮይና ባህልና ኣብ መሰረቱ እሞ ንርአዮ መሰረቱ ሓንቲ ሰበይቲ ናብ ተመሪዓ ናብ እንዳ ሓሙኣ ክትከይድ ከላ መጀመርያ ኣብቲ ስነ ስርዓት ናይቲ ዝምድና ወይ ድማ ኣብቲ ስነ ስርዓት መርዓ ዝግበር ተዳኢልና ኣብቲ ናይ ትግርኛ ብፍላይ ዋሕስ ዝበሃል ኣሎ ዋሕስ ማለት ኣብ እዛ ሰበይቲ እዚኣ ኣብ ጋሻ ዓድያ ዘላ እሞ ገለ ነገር ኡይ እንተኢላ ወይ ገለ ነገር ተጎዲያ እንተተዓሚፃ ከይዳ ትጠርዓሉ ናታ ጠበቃ ማለት እዩ እዚ ሓደ መስርሕ ናይቲ ሕጊ ነታ ሰበይቲ ንምክልኻል ዝነበረ እዩ ካብኡ ናብኡ ሬድ ላይን ዝበሃል ወይ ድማ ዝቀይሕ መስመር ዝበሃል ድማ ኣብታ ገዛ ከኣላ እታ ሰበይቲ ኣብታ ውሻጠን ድሕርኣትያ ነቲ ሰብኣይ ብውሕዱ ነቲ ሕርቃኑን ነቲ ነዲርዎ ዘሎ ኩነታትን ክሳዕ ዝዝሕልሲ ኣብኣ ኣይኣቱን እዩ ኣብ ደገ ኮይኑ ክሳይ ዝገብር እዚ ንባዕሉ ኣዝዩ ኣገዳሲ ናይ ባህልና ሃብቲ እዩ ዝብል ክፋትሑ ከለዉ ወይ ክበኣሱ ከለዉ ሽማግለታት ክዓርቆም ከለዉ እቲ ሰብኣይ ከጉባዕብዕ ተዳርዮሞ እንታይ ይብልዎ ስማዕ እንተላ ሰበይቲ እንተዘየላ ድማ ሓፍትኻ ተኸደድ ድማ ሓፍትኻ ስለዚ እቲ ባህልና ኣይነበሮን ክትብሎ ይትኽእልኒ ከም ዝበልናዮ ድማ እቲ ዳታ ንባዕሉ ነርእየና ዓርክ ርእሱ እውን ነይሩ ተራ ዓርክ ርእሱ እውን ነይሩ ዓርክ ርእሲ ቃወ እስያ ጸኒሐ ዓርክ ርእሱ እውን ነታ ናይ ሰበይቲ መሰል ዝጣበቂ ስለዚ ተባህልና ሲት መስርሕ ክሳይስ ነይርዎ እዩ ነታ ሰበይቲ ናይ ምክልኻል ነታ መሰል ናይ ሰበይቲ ናይ ምጥባቅ መስርሕ ነይርዎ እዩ ግን እቲ ባህልና ምዚ ምዕባለ ከነዕብዮ ኣይዕበናዮ ሞርፍ ኣይገበረን ወይ ድማ ኢቮልቭ ኣይገበረን እናዕበየ እናማዕበለ ኣይከደን እታ ሰበይቲ ናብ ከተማ ምስ መፀት ውሻጣ ኣብ ዘይብሉ ቦታ ምስ ወፀት ንመጥቃዕቲ ተቃሊዓ ቶም ጎረባብቲ ኣታግደፍ ገለመለ በሃል ነይሩ ሕጂ ግን ጎረቤት የለ ገለ የለ እታ ሰበይቲ ቅልዕቲ ኮይና ማለት እዩ ነቲ ቀይሕ መስመር ዝበሃል ነገርስ የብሉን ነቲ ሰብኣይ ኮይኑ ማለት ተቃሊዓ ቅልዕቲ ኮይና ስለዚ እቲ ነቲ ባህሊ ክትኽሳኽ ትገብሮ ትደሊ በቲ ሓደ ወገን ክትጥቀመሉ ትደሊ በቲ ሓደ ወገን ከዓኒ ሙሉእ መንፈስ ናይቲ ባህሊ ከዓኒ ከተተግብሮ ዘይምኽኣል ሕጂ ኣብ ባህልና ትህርራም ገለውን ነይሩ እንዲ ንዑ ኮንኩን ዝንእዶ ወይ ድማ ዝምግሶ ዘለኹ ግን ኣዎንታዊ ዝኾነ ረቋሒታት ነቲ እዚ ሕጂ ንሰምዖ ዘለና ናይ ሞት ሓደጋታት ዝከላኸል መስራሓት ነይሩ ወይ ትባህሊ እና ማዕበለኻ ይኸይድ ዝግብኦ ነይሩ እቲ ምትህርራም ተሪፉሲ ምርድዳ ኣፍ ንኣፍ ተዋሂብካ ምዝራብ
إيوخ معبل زقبون يرو كم تقول خالق بهالتات مالت توم قالوا كلهم بهالتات كنا معبل يوم كيدهم مخنياتو مسمنتا تكنولوجي ناي سو أي لعلنا أب سو أي فليت وسو أي هدينو سو أي جلجيرو كلنا جربوا بقول سموس لازنا برا تكنولوجي مسمت أجن تاسبيت معريو كتفر المسكالة تاسبيتي بمفراين أبركتو أنا بحبرة سب معرنا خونا مسكدة زخوني يكون سوايا بكل زلوا عليه سلطانو خم تجففو سلطانو خم توصل غير توصير يجن نا معبل مت حقتات نانتصر حقتات ناتصري نبليمت أبهلنا جن بنا أوروبا عينت سيستم كن كيد ندلي أتن أنستنا وفيران جنزب حيزان كمتا ندلي أبغى مسمتا دما بتنايتنا عدنا سرعة كأخذان ندلي سلزي يمعبل يلن مستي كونتات نايتي سدتنا يزبل أتباهلي إذن أي هيمانوت أنا نوعلي أمان خرسنا صبو غير ما فلت ايه بالبتاعقمي سبيتي سبعين سبيتي يهرم ما سترف يا أزاز ولا ما تحف كل شيء يترخ بنيخ سبعين سبيتي يفك الرايز سبعين سبيتو يفك الرايز ولت ما تحف كلش انت دا سبعين سبيتو كهرما جميرو كاف قرزي حالة شح زخون السقومتي رح يقول له مالت سلازي نزي بهيمانوت تتقيمو مهرام مقبعبع قبل على سبيتي مقبعبع عن زازن زدل زلو هيمانوت تنيا يكتب له يتقنخ اب تحت هيمانوت كوينو نتناتو طموح ناي ولقو طموح ناي مقوتصارن ناي سلطانن نعو ከተግብር ዝደሊ ግን ገለ ሃይማኖታዊ ሸፈን ዝደሊ ሰብ እዩ ዝብሎ እምበር እቲ ብትክክል ሃይማኖት ኣነ ከም ትፈልጦ ብፍላይ ኣብቲ ናይ ክርስትና ሃይማኖት ሰብኣይ ንሰበይቱ ይህረማ ስትረፍ የኣዝዛ ኣይትብል ፍጹም ኣይትረኽብን የፍቅራ በሊ ስለዚ እቲ ንሰበይቱ ዘይፍቀረ ንሰበይቱ ከሃርም ተተረኺቡ ብሕጊ ጌርካ ክትሕዞ ግቡእ ጥራይ እየ ዝብል ኣነ ምክንያቱ ካብቲ ሃይማኖት ዝደልዮስ እምብዛ ወዲቑሎ እቲ ዝሕዝን ነገሩ እቶም ዝቃታተሉ ዘለዉ እቶም ንለውጢ ክመርሑ ዝግብኦም ኣብ ሓድሽ ዓለም ሓድሽ ቴክኖሎጂ ሓድሽ ኣተሓሳስባ ክምስርቱ ትጽበዮም እዮም ብውሕዱስ ትሕቲ ከባቢ 35 20 ትሕቲ 40 መብዛሕትኦም ነብዚ ዘሎ ለውጢስ እቶም ዝቐረቡ እዮም ብዙሓት በቲ ድሑር ኣተሓሳስባታት ወይ በቲ ዝጸንሐ ኣተሓሳስባታት ኣጸቢቖም ብኡ ስለ ዝዓበዩስ ተባሂሎም ከተመኽንየሎም ትኽእል ኣይኮኑን ዕጅት ንዕኦም ክሽምግል ትጽበዮ እቲ ንዕኦም ክጸልዎም ዝግብኦ ተዕኦም ሮል ሞዴል ክኾን ዝግብኦ ግን ኣሎ ርእሱ ዝኸኣለ ናይ ፖለቲካ ናይ ቁጠባ ናይ ገለመለ ኣብነት ክኾኖም ዝኽእል ኣብ ተፈላለየ ዓውዲ ናይዚ ብኩራት ከ ብኸመይ ክትገልጾ ትኽእል ናይዚ ነዞም መንእስያት እዚኦም ካብ ዝኣትየሞ ዘለዉ ጽልግልግ ዝበለ ነገር ኣብ ምውፃእ እንታይ እዩ ክገብር ዘሎ ኣነ ብወገነይ እቲ ስደት ዘስዕቦ مبتتخ محبرة وعلبانا كتسجن ويون كان بحدش حالك خلم يصنع علي زي بهالعمام بفلايتهم اب دياسبورا زلنا ارتراويان يلي اذا انا يكالدي تخبره تقولوا زلها يكالي داي بخلتي اتجمر محبرة وعلباكوا بخلت سبيات تجمر بخلت سدرابيتين تجمره كلتا 3 4 5 كوادا تبزيحو خمانسي قال أنفت النحاز خيد خالي مالتي مبزح زي كونكو قام زلقو جن بعلو نعبي خبزح مرت كاب بوزح جميرو مقاطعة زي بالله عينت كستايك خيد انتهى تامستي ومسيلو كي حارقو أمنا حد حدنا متأممانن أمنا حد حدنا تأجم مستتأجمنا دولا بيلكا رديت دليلو عينت سب مدلاينسي بوزح يكون انزل ليك بوزح سوا يكون انزل ليك امون سبي زد ليك ابقربا خوين زركبلكا سبي زد ليك شعوكم نابلكا ناتاخخبكا دما تعلبا ببقرب تعلمو مالتي اذا نيشتي علما مسا حنت خال علبا تلقبكم نابله جن لوكال كخونالو ان شاء الله زوباو كخونالو ابت بوتو ابت ختمو ابت قلملي حجز بزحوتهم مناسي كم تسمعوا مالتي ابي اوروبا اسو زي كونت ابندا مستيم زراخو እንዳሰተዩ ነቲ ዘለዎም ቃንዛን ክስታይን መዝሓለሲ እንዳሰተዩን ገለና ገበሩን ረኸቡ ብመጠን ድማ ሰቲኻ ሙኻነ ተዘለካ ቃንዛ መሊስካ ክትሽፍነልካ ምፍታን መሊስካ ኢኻ ተጋድዶ ዘለኻ ስለዚ መን ክህብ ንሽተይ ማሕበራዊ ኣርእስቲ ተላዒሉሲ ብኡ ክስታይ ክገብሩ ዝኽእሉ ሰባት ተዘህሉ እሳንዮም ኣይብልኒ ኣብ ኩሉ ኣለው ኣያታት ኣለው ኣብ ኩሉ ነዚ ዝቐንኡ ሰባት ኣለው ብዓቢ ክንጅምሮና እንተልካ ወለሊ ዝብለካ ኣብ ትኸዶ ድማ ብዙሕ የለን بنيشتي نجمر تتواهلو جن تقام مثلاً بزقاتامي تن أبيات كريستياناتن مساجدن ون نناتن ودابس لزلون كابتي أب مدرخ كون كام سسبيخ كانت سب كام فناو حليفا بب جوجل بب جروب نناي والكسوات أجام
እናኣትዋ ኣብ ሓደ ማሕበራዊ ዓንኬላት ክውድቦ ተዝኽእላ ድማ ሓደ ክስታይ ኣብ ኢደንሱ ብዙሕ ኣፅዋር እዩ ዘሎ ኦልሬዲ ተወደባ ስለ ዝኾና ስለዚ ተኣሊ እየ ዝብል ዘሎ እዚ ድምፂ ራድዮ ኤረና እዩ ኣቶ ክብረኣብ ብዛዕባ ሓዳር ኣስተምህሮ ትህብ ኢኻ ኣብዚ ሕጂ እዋን እቲ ብወግዒ ኣብ ምቅትታል ዝበፅሐ ሓዳር ኢና ንዛረበሉ ዘለና እምበር ኣብ ጉርጭ ዝነብር ሓዳር ብጣዕሚ ብዙሕ እዩ ከምቲ ንሰምዖ እስኻ ኣብዚ ጉዳይ እዚ ሓደ እዋን እውን ኣብ ጋዜጣ ዳዕሮ እውን ሓንቲ ፅሕፍቲ ኣበርኪትካልና ነርካ ሓንቲ ኣስተምህሮ ኣቕሪብያ ነይረ ዝክራት ኮይንካ ኣብ ጋሻ ዓሻ እወ ዝክራ ንሓዳር እውን ኣጋይሽና ሓዳር ከመይ ጌርካ እሞ ኻነ እዚ ሕጂ ዘሎ ምዝ ዘሎ ዘመን ምዝ ዘሎ ቴክኖሎጂ ምዝ ዘሎ ስርዓተ ምሕደራ ናይ ወፃኢ ድዛመድ ሓዳር ክንገብር ንዓና ኣይኮነን ነቶም ደቂ ዓዲ እውን ቀሊል ኣይኮነን ኣብዚ ግዜ እዚ ምስ ኩሉ ዘሎ ቡድሆታት ናይ ምንባር እስኻ ሕጂ ብዙሕ ግዜ ከም ኣብነታት እናቕረብካ ንሰብ ሓዳር እውን ቅድሚ ምርዓዎም ኣስተምህሮ ከም ትብፈልጥ እየ ጉልሕ ፀገማት ኣብዚ ሕጂ ዝግበር ዘሎ ሓዳራት ከተለሊ ክኢልካ ዶ እንታይ እዩ ደባእሶ ዘሎ ንሰብ ሓዳር እንተኾይኑ ሓዳር ንዓና ስለምተ ጉዳይና ስለ ዝምልከተናስ ሰላም ዘይብሉ ከባድን ሰፋሕን ሕቶ እያ ሓንቲ ንእሽተይ ዘጋጠመት ንዛንታ ክንክነግረኪ ኣብዚ ዝፈልጦም ፅምዲኦም ተመሪዖም ኣብ ውሽጢ ሰሙን ዶ ክልተ ቅነ ብገለገለ ብስልክ ትድውለለይ እሞ ከመይ ዝበለ ዝፈትዎም ፅምዲ ከምኡ ክስታይ ዘይገብሮም ዝነበርኩ በቃ ገፀይ ሓቢጡ ሃሪሙኒ ገፀይ ተሓቢጡ ክስታይ ኮይነ ኣለኹ ተሓቢኡ ኣለኹ ተኸዊለ ኣለኹ ገለ መለይላትኒ ተመር ብዘይ መጠ ኣብዚ ወፃኢ ድዩ ኣብ ወፃኢ እዩ እዋ ገሪሙኒ ሽዕናይ እዋ ከምዚ ኮይኑ እወ ከምዚ ኮይኑ ብሓንቲ ዘይትጠቅም ኣልፎ ዓቢሉኒ ኢላትኒ ሽዑ ንዕኡ ከዓ ረኺበ ማለት እዩ እሱን ተኣሚኑ ሓሪቐ ክስታይ ኮይነ ብቅድሚኡ ኮል ሓንቲ ትምልክታት ዝበሃል ኣይተራእየን ነይሩ ብድሕሪኡ ንክልቲኦም ድማ ሰምዑኑ ስለ ዝነበሩ ዝገሃቦም ብድሕሪ ሕጂ ኢድካ እንተዳ ወስ ኣቢልካ ኣብኣ እዚ ካልእ ንግደፎ እሞ ኢድካ ወስ ኣቢልካ እንተዳ ተንኪኻ ንምህራም ማለት እዩ ንኻልእ ዘይኮነ ማለት እዩ ንክትሃርማ ኢልካ ኢድካ ወስ ተቢልካ ኣብ ቅድሚኣ ኮይነ ንስኺ ፖሊስ ፀውዕሉ ኢለ ሽዑ ሕጊ ይፍረድኩ ንዓይ ትንገሩኒ ኣነ ወላ ሓንቲ ክገብረኩም ኣይክእልኒ እቲ ሕጊ ግን ባዕሉ ይፍረድኩ ተባሂልና ማለት እዩ ታ መጀመርያ ማለት እዩ ብድሕሪያ ታ ኩነታት እቲኣ ከም ዘይተፈፀመት እየ ዝፈልጥ ብቀረባውን ክስታይ ስለ ዝፈልጦም ማለት እዩ ንምንታይ እዚ ኣምፅያ መሲሉ ሓዳር ዘይምርድዳእ ኣብ ሓዳር ክትፈትሖ ትኽእል ኢኻ ኣብ ምርድዳእ ተኣምን ኮንካ ማለት እዩ ወላ እውን ተኸራኺርካ ወላ ክትፈትሖ ተዘይክኢልካ ከዓኒ ኣነ እኳ ተዘይ ናብ ከምኡ ክስታይ ተዘይገበርኩ ምፍልላይ ኣሎ ሰስፍራኻ መሓዝ እውን እከኣል ምህራም ግን እንታይ ኣምፅኦ ምህራም ሓደ ኣካል ናይ ሓዳር እዩ ኢልካ ተቐቢልካ ሒዝካዮ እንተደኣ ትኸይድ ኣለኻ ኣነ እንታይ ኮይኑ ይስማዓኒ መስለኪ ሓደ ኩርኩር ነብሪ ኣብ ገዛኻ ኣእቲኻሲ እሞ ሓሕ ክብል ከሎ ነንእሽተይ ስጋ ካብ ዘምፀኻ ምፂኻ እናብላዕካ ምእንቲ ሕሕ ከይብለካ ሱቂልካ ምግዳፍ ማለት እዩ ኢማጂን ግበር እያ ሕጂ ዝነብር እዚ በብመጠንቲ ስጋ ዝሃብካዮ እንታይ እንዳኾነ እዩ ዝኸይድ ዝበዝሐ ስጋ እናደለየ ይዝመፅእ ዝዓበየ ነገር እናደለየ ይዝመፅእ ኣብ መወዳእታ ንዓኻ ክበልዓካይ ማለት እዩ እዚ ዞባዊ እዚ ዘቤታዊ ዓመፅ ድማ ልክዕ ከምኡ እዩ ባህሪ ናይ ባህሪ ኩነታት እዩ ከምቲ ዝበልናዮ ፓወር ኣንድ ኮንትሮል እዚ ዘቤታዊ ዓመፅ ናይ ባህሪ ሕቶ ኢልናዮ እቲ ባህሪ ድማ እንታይ እዩ ፓወር ኣንድ ኮንትሮል ክቋፃፀረካን ክመልከካን እናደለየ ድሓን ሕጂ ከምዚኣ ገይሩሎሞ ክሓልፋ ሕጂ ከዓ ከምዚኣ ገብራሎሞ ገለ ክገብርሞ ክሓልፋ ድሓን ከምዚ ይደልሎሞ ከምዚኣ ክገብረሉ ድሓን ከምዚኣ ገይሩ ሃርመንሎሞ ነዚኣ ሓሊፈ ኣብታ ካልአይቲ ምህራም ኣብ ገፀይ ተኣሪሙን እሞ ሽዑ ክስታ ክገብሩ እየ ገለ እናበልካ መመሊሱ እናዓበየ ዝኸይድ እቲ ነብርሲ እናዓበየ እናገዘፈ እዩ ዝኸይድ ስለዚ ኣነ ናይ ኣቢዩስ ወይ ድማ ናይ ዘቤታዊ ዓመፅ ምኽሩን ክህቦም ኣይክእልኒ ብምኽሪ ዝፍታሕ ነገር ኣይኮነን እዚ ባህር እዚ እዚ ዓመፅ እዚ ዓመፅ ንበሎ እዚ ዓመፅ እዚ ደው ነብሎ እዚ ዓመፅ እዚ ንዝፈፀመ ድማ እቲ ግቡእ መቕፃዕቱ ወይ ድማ እቲ ግቡእ ዓስቡ ይርከብ እቲ ዘይምርድዳእ ግን ኮፍ ኢልና ንፍታሐዮ ክንብል እየ ዝብሎም ማለት ስለዚ ኣብ ክልተ ዝፈልዮ ዝበዝሕ ግዜ ብዓመፅ መፀና ኣርእስታት ኢደያ እትወሉ ወይ ናብ ሎው ኢንፎርስመንት ወይ ናብ ናይ ሕጊ ወይ ድማ እቲ ሰብ ነስሓ ድዩ ጣዕሳ ድዩ ንብድሕሪ ሕጂ እንታይ ክገብር ከም ዘይግብኦ
ክእረም ከም ዘለዎ ጥራይ ክምዕዶም ዝደሊ ኣቶ ክብሪ ኣብ ዓመፅቲ ሰባት እዞም ጉዳያት ብጎነፅ ክፈትሑ ዝፍትኑ ሰባት ክእረሙ ይኽእሉ ዶ? እቲ ጠንቁ ቀሊል ድዩ ምስ ናምሮ ናይ ሰባት ኣተኣሳሲርካ ነቲ ሞያኻ እውን ስለ ዝምልከት? ቀሊል ኣይኮነን። ብቐሊሉ ድማ ልውጥ ክብሉ ይኽእሉ ኣይኮነን። እዚኣ ሕጂ ሓንቲ ካብተን ዓንኬል ናይ ዶሜስቲክ ቫዮለንስ ወይ ድማ ናይ ዘቤታዊ ዓመፅ እንታይ እዩ? ይሃርሞን ምሽ ፈሪሄን ወፃ ፈሪሄን ወፅን ኣብ ገለ ምስተሓብኣ ደልዮም ብንብዓትን ብብኽያትን በቃ ኣነ እኳ ክስታይ ገይረ ሓሪቐ ኮይነ እኳ እምበር ከመይ ከም ዝፈትዎ ክትፈልጥ እንዲኺ ምናልባት ማለቶም ክኾን ይኽእል እያ ኣምላኽ ዋናኦም ሽዑ መወዳእታ ግን እንታይ ኣላቶም ኣሕሪቕ ክንኾንክ እኮ ኢኺ ብድሕሪ ሕጂ ተዘይ ሓሪቐ ከምኡ ይገብር ነስኽ ድማ ኣይትሕርቕኒ ስለዚ ክትመፃ ከለዋ እንታይ ሒዘ ንመፃ ከይቅጥቀጣዚ ክሕርቆም ከም ዘይብለን ሒዘ ንመፃ እንታይ ክብል የደለ ዓመፅ ከም ዳርጋ ከም ወልፊ ስልጣን ሒስካ ሓይሊ ሒስካ ምቁፅፃር ሒስካ ክትገድፍ ብልብኻ ክትውስን ይከኣል እዩ ብልብኻ ምስ ወሰንካ ድማ ክትዕረ ዘይከኣል ነገር ኣይኮነን ክልወጥ ዘይከኣል ነገር የለን ግን በዓል ሞያ የድሊ ዶ ዋላ ሰብ ባዕሉ ክቕየር ይኽእል እዩ? በዓል ሞያ የድሊ እዩ ግን ነቲ ብልቡ ዘንቀደ ጥራይ ከኣይቱ በዓል ሞያ ዝጠቅም ሓንቲ ብዚኣ ክእርማ ምናልባት ውስኽ ከብለላ አንገር ማኔጅመንት ወይ ድማ እዚ ናይ ምምሕዳር ምቁፅፃር ሕርቃን ነዞም ዓመፅቲ ናይ ዓመፅ ተደኣ ኮይኑ እቲ ጉዳዮም ናይ ምምሕዳር ሕርቃን ስልጠና ወይ ድማ ቴራፒ ኣይወሃቡን እዮም ምክንያቱ ዓማፅ ሰብ ከመይ ገይሩ ሕርቃን ከም ዝቋፃፀር እንተደኣ ምሂርካዮ ዝኸፍአ ዓማፅ እዩ ዝኾን ዝገደደ ሓደገኛ ሰብ እዩ ዝኾን ስለዚ እንታይ ሰብሲ ሓራቕ ምዃንን ዓማፅ ምዃንን ንፈላለዩ ሓራቕ ተደኣ ኮንካ ጣዕ ትብል ብድሕሪኡ ስምዒትካ ክትቋፃፀሮ ክስታይ ክትገብር ትኽእል ማለት እዩ ሓራቕ ተኾንካ መንደቕ ክትሃርም ትኽእል ንኣብነት ዓማፅ ግን ኮነ ኢሉ ማኒፑሌት እናገበረ ነቲ ባህርያት ናይ ሰብ እናጠማዘዘ ኣብ ትሕቲ ምልኩ ይኸእትወካ ዝደሊ ስለዚ ዝያዳ ካብቲ ዓማፅ ንላዕልስ እስኻ ሓራቕ ክትኮን ትኽእል ኢኻ ማለት እዩ በቲ ክስታይ ስለዚ ናይ አንገር ማኔጅመንት ስኪልስ ወይ ድማ ናይ ምቁፅፃር ሕርቃን ሜላ እንተደኣ ጥርዩ እቲ ዓማፅ ሰብ ዝያዳ ሓደገኛ ክኾን ይኽእል እዩ ዝያዳ ኣብ መሽ ጎራጉራ እትዩሲ እናተቋፃፀራ ክኸይድ ይኽእል እዩ ስለዚ ኩሉ እዚ ዓመፅ ውፅኢት ናይ ሕርቃን ኣይኮነን ክንብል ኣይንኽእልን ኢና ገሊኡ ሕርቃን ጣዕ ዝብሎም እሞ ኢዶም ወስ ዘብሉ ኩሉ ክእሉ እዮም እዚኦም እውን ማረምታ የድልዮም እዩ ስለምንታይ ንኢድካ ወስ ተብል ንምንታይ ናብ ማኪና ደኣ ዘይትኸይድ ሓሪቕ ኢልካ ማኪና ደኣ ንርእስኻ ዘይትሃርማ ምሻሎ ርእስኻ ኣብ መንደቕ ታኾንካ ዘይተጋጩ ስለዚ ሓረቕኩ ሃሪመክሲ ካልእ ብዙሕ ክገብሮ ዝኽእል ነገር ነይሩ ነው ስለምንታይ እዩ ናብታ ሰበይቲ ከም ሓደ ምኹኑ እዩ ዝኸውን ስለዚ ሓረቐ ዝብል እንተደኣ ሓሪቕካ ኣይዶን ነው ከድካ ዋላ ርእስኻ ማይ ዝፈላፍሰሉ ኣቶ ክብራብ እዞም ዝቆስሉ ዘለዉ ሕጂ ሓሪቖም ድዮም ዓመፅቲ ኮይኖም ድዮም ብኸመይ ኢና ክንፈልጦም? ብደጊኡ ኣብኡ ከለና ኣሰስ ክንገብሮ ይብርታዓኒ እዩ ግን ሓንቲ ነገር ግን ጽቡቕ ገይረ ክግምቶ ዝኽእል በቲ ሞያ እንታይ ኣሎ መሲልኪ ሓረጉ እዚ መቕተልቲ ጥር ኢሉ ዝመፀ ኣይኮነን ቅድሚ ምቕታል ክንደይ ስቴፕስ ንድሕሪት ነይሩ እንተደኣ ኢልና ቅድሚ እዛ ሰብ እዚኣ መቕታላ ምናልባት ቅድሚ ዝሓለፈት ለይቲ ብገጻስ ተዳማሲሳ ክትኮን ትኽእል እያ ብማህረምቲ ወይ እውን ተመሊሳ ብብዙሕ ውርደት ረኺባ ክትኮን ትኽእል እያ ብዙሕ ምግብዕባዕን ምፍርራህን ረኺባ ኣላ ከምኡ እናበለ እዩ ዝወርድ ኣብ መወዳእታ ግን ኣበይ እያ ትዓልብ መሲልኪ ኣብታ እቲ ሰብኣይ ነታ ሰበይቲ ገይሩ ዝርኣ እዩ the way he treats ነታ ሰበይቲ እንተደኣ ካብኡ ትንእስ ካብኡ ትሓምቕ ካብኡ ትሰንፍ ናቱ መሳርያ ንናቱ መጋበርያ ንናቱ መቐፀልታ ናቱ እሱ ከም ኣውራሳ ድማ ከም ሓንቲ ንእሽተይ መቐፀልታ ናቱ ናይ ድለይቱ እንተደኣ ገይሩ ስእል ኣሎ ኮይኑ በዚ ገብሮ ዘበለት ኩሉ መጀመርያ ክሕርቆ እዩ ኣይኮነን ምስ ሕርቆ ክቋፃፀራ ክደሊ ነቲ ባህርቲ ክቋፃፀሮ ክደሊ ሽዑ እናመለኻ ክኸይድ ስለዚ እቲ ሱር ባህሪ the way he treats እቲ ሰብኣይ ነታ ሰበይቲ ገይሩ ዝጥምታን ዝርኣን እዩ እዚኣ እታ ቀዳመይቲ ባህሪ ግን ትኺሉ ናብ ምቕታል ኣይከይድኒ መጀመርያ ኣጓዕቢዕላ ኣሎ ኣፈራሪሂዋ ኣሎ ዓዊሉ ክስታይ ገይሩ ኣሎ ምናልባት ንብረት ኣብቲ ዙርያ ገይሩ ገለ ደራቢ ኣሎ ሽዑ ጠብ ኣቢሉ ኣሎ ጠብ ምሰበላ ተፃዊራቶ እንደገና ካልእ ወሲኹ ኣሎ ትኺሉ ናብ ምቕታል ክመፅእ ኣይክእልን ምቕታል ትጠረፍቲ ናይ መወዳእታ እዩ ስታይ ናይቲ ዓመፅ እሞ ኣብ መንጎ ዘለዉ ቅድሚቲ ምቕታል ክንዓክቶም ዘሎና ዓይናዩ ትቐይሕ መስመር ክንፈልጦ ዘለና እሞ ኣብኡ ጠጠው ከነብሎ ዘለና ኮይኑ ስማዓኒ ከም ሕብረተሰብ ሕጂ ምእንቲ
إذا من أسيات سمعنا نتلهم فتحاويان أيكونوا كيبلنا مخنياتو إذا حلف أوانا بكتع سمعني ري ولا دك نستيو ونتم دك تبعتيو ندهلو مينا نججو مينا بروفوك نقبرو مينا ندفافو مينا بدي شيء أنا كأتو زبل سمعني رمو اسكن خلت يما غميتكا انتي كتبلهم تدلي أتخبراب نتوديخون نتاقوالخون نسب حدار بفلاي كامن أسيات تازبرت عد قد لاب حدار نعوم سي انت اخت كون تخيل مخاس المخاران المخالقين كقبرو زقبوهم مفتحيتات أنا مجمريا انتايم بالكم مسيلكي أنتم كم حبرتسب نتعامت بشمون تصوعيو كيم مخاننا كي شفنا شكور ويقال ملقي لبتنا كيم مخاننا خا ازي عمت ايو نبلو قدم ازي بحرز دما مبوقولو كامو قصصارن كام مملخني زبقس إلنا قدم شمنا هبو أب سو أيدي أب سويت دي خلقب إذا بحرز قدم نبينو إذا بحرز إذا يمثل إذا يوم ملكتات اللوام بخمزن دما خايم زعقتو إلنا كم حبرة تسب الشمكن هو زلنا خوين سمعني توم صوت ناس أنستنا مالتين كم تزبلنا بهلن هاي مانوتن نسويت خاق تحرم كتملخ أي مهرني أنت مهر كوينو قاني كم عبل زلو الرأيي فزيكونا عمتي كنبلو يقبعنا أتوم منا أسي كم زبالكيو بوزح مكرا حليفو من يوم قنتن بصوتهم دما كم وقع حليفانين سلازي بمتانة السخاز حلف كايو مكرا أتابت أي تخاون حليف الله لازم معرخة مالتي بذا حلف كاي مكرا يكون بدرجات حلف كاي مكرا يكون بدرجات حلفو زلخات أقامات يكون كلتيكم أب حدا درجة مكرا يكون زلخ كلتيكم معرخم نسان نسخان سخا عروق تخاخ تمرت انت دا انا حاتيتك مزيوم دخ تعرارخ لك حتى الله خونكا قرم سخا سادما ما حازو تاخ تمرت كلا انا مسخا سايت كبر بمعرختا بحدا سرع زخونه معكني بوت كتعقنا كل يزم حصن حريقك تقطعك اتي ناي سنا امراو كنتات كانت دا موت تدلخونك حاجز دله حاجز رخب تركب عاديو ابسبيتخا حرقان كان غوايخان كنتات كان ابسبيتخا توعللو مخنيات ولا حنت يلا انت دام بزا تقطاطرو زيكيلكا دما رحق كابسبيت ايدكا ارنيبكا كابسبيتخا رحقمو ابغله توصالو بوتا ابغله تنفسلو ነገር دله انا برقص مندق تزهرم ወይ ወን መንደቅ ማህረምቲ ኮንኩን ዝድግፍ ዘለኹ ኣብ ቅድሚ አንተ ዳን መንደቅ ታርም ኣላኻ ኮንካ እሱን ሓደ ካልእ ዓመቲ ምፍርራህ ምግቡዕ ባዕ ስለ ዝኾነ ግን ገለ ነገር ድለ ማለት እየ ነቲ ሕርቃን እንተ ዳ ኮይኑ ስናምራው ኩነታት እንተ ዳ ኮይኑ ሓገዝ ድለ ብጾት ኣይትስእኒኻ ዞም መዛኑኻ እሞ ዘማኽሩኻ ንዓ ዓግደፍ ዝብሉኻ ኣይትስእኒኻ ብመሰረቱ ግን ነታ ዓመት ግን ዓመት نبلا خم حبرة سبب نتان دك أنستيو جن كم دك أنستيو برقت كم وتوعتي كوينا نقول تصقم كن كفلتو أي كلني عقم دم يحترني أنت خونا جن نسخات كن يخن تقيح مسمر تسمرو نسخات كن يخن أنت دا سبأي كهرمكن أنت دا فقيتكن ممليسو كهرمكن كله تتعمل مرة لايسنسيات فقد سلام عليكم አይፈልጥኒ አበይነይቲ ይኽን ትቀይሕ መስመር ትስምሮ አይፈልጥኒ ግን አሞድ ዳታ ናሞት ክሳብ ትበጽሓ ይኽን ክትገድፍኦ ይኽን ማለት እንተ ዳ ኣብ ገለ ነገር መስመር ተዳ ዘይ ሓንቲስክ ኣነ ብወገነይ ዝብሎ ከም ወዲ ተባዕታይ ዝኾነ ይኹን ወዲ ተባዕታይ ኢዱ እንተ ዳ ኣምቢሩልኪ ኣባኺ እዚ ንሞት ሓደጋ ዘውዕል ዘሎት ናይ ኢድ ማህረምቲ ስለ ዝኾነ ማለት ኢዱ ካህርመክ እንተ ዳ ኣባኺ ኣምቢሩልኪ الساخت كون زلوا يز مثلا أنا تغيح مسمر أوقات أتقبل كابزي أنيو أي فقد الكاني تداز تسامعك تزارب قدينا بمزراب نفتحيه إتكا أبي كتنبرجن أي فقد الكاني أنت دا زي الكيو صباح نقول أفنش أخذ صبرك خلو كتكل كلية خلنا خي بدحريدو ما تطوي بلني unfortunately أو أنت تطوي كبلني سلازي جنا بأجو خلو تملكتات جنا كله أتي كوركور ويدماتني إشتي نوري جنا بقولعو خلو تدع زي علي خيوم مسعبي خالي الكام حساب أي كألني نزل نخد جبري أب سدت كونكي أب مكره كونكي نزل نخد جبري قال لي لا يكونن حاجز دلي بوزحات محبرة وقدات أبزم سوشيال ميديا في النوا كتر سلكتات صدالوا أحد الله أخي محبرة سبالك بدحريخي زدقفكي الله تقدماي نهيوتك وحسنت سلازخونه كله جبر زجبو نجر نهيوتكن نهيوت دقخن نهيوت درابيتكن وحسنت قداماي سقوم تختوستي إذا حتىك
ድምፂ ራድዮ ኤረና እዩ